ሰላም ተኸታተልቲ ናይ ድራር ሾው፣ ከመይ ቀኒኹም? ከመይ ትኾኑ? በዚ ዘቕርበልኩም ዘለኹ ትሕዝቶታት ናይ ኮሜዲ ትዘናግዑን ትሕጎሱን ከምኡ ድማ ትመሃሩን ክትህልዉ በዓል ዓቢ ተስፋ እየ። እቲ ዘገርም ብዙሕ ዕላላት ካባኹም መፂእኒ ኣሎ። ንዕዑ ከመይ ገይረ ክሰርዖ ከማን ኣብ ምስራሕ እየ ዘለኹ። ስለዚ ካብ መጠን ንላዕሊ እየ ዘመስግነኩም ናትኩም ኣበርክቶ ካባኹም ናባኹም። ምኽንያቱ ንስኻ ወይ ንስኺ ትፈልጥዮ ፅንፅዋይ ኣነ ይፈልጦን እየ፣ ኣነ ዝፈልጦ ንስኺ። ስለዚ እታ ናትካ ንሓሙሽተ ሰባት፣ 5,000 ሰባት ተስሒቓ ወይ 10,000 ሰባት ጸጋ እዩ። ምኽንያቱ ሰሓቕ ናይ ሎሚ ደሊኻ እዩ ዘይርከብ ኮይኑ ዘሎ። ስለዚ እዚ ቻነል እዚ ድማ እናሰሓቕና ክንመሃር፣ ካብቲ ሓደ ቻነል ሲሪየስ ዝኾነ ትምህርቲ፣ እዚ ድማ እናዘናግዐ ክምህረና ዝኽእል ትምህርቲ ዘለዎ ትምህርቲ ሓዘል ዋዛታት እዩ። ስለዚ ሎሚ እውን ንዓኹም ከስሕቓ ዝኽእላ እየን ወይ ክምህራኹም ይኽእላ እየን ዝበልኩወን ዕላላት ሒዘ ቀሪበ ኣለኹ። ቀዳመይቲ ሎሚ ካብ ክብረኣብ ካብ ኣሜሪካ ዝመፀት እያ። ክልተ ዕላላት ሰዲድለይ፣ ብዙሓት ዕላላት ሰዲድካለይ ኣለኻ ክብረኣብ፣ ክብረት ይሃበለይ። ድማ ናብታ ዕላል ክኣቱ። እዚኣ ዕላል እዚኣ ከመይ እያ ነይራ? ሓደ ግዜ ኣምላኽ ቅድሚ ኣፍሪቃዊ፣ ዓረብ ከምኡ ድማ ኤውሮጳዊ ነይሮም። ንሰለስቲኦም ድማ ናብ ኣምላኽ ቆጸራ ተገይሩሎም ድሌታቶም ንክሓቱ። ዝደለኹሞ ክትሓቱ ትኽእሉ ኢኹም፣ ኩሉ ድማ ክግበረልኩም እዮም ተባሂሎም ተቐሪቦም ናብቲ ቆጸሮም ይመጹ ማለት እዩ። ሕጂ መጀመርያ ነቲ ኤውሮጳዊ ይወሃብ እቲ ዕድል ማለት እዩ። ኤውሮጳዊ እቲ ክኢላ ኣትዩ፣ ኣባጅጎ፣ እንኳዕ መጻኻ፣ እንታይ ኢኻ ድሌታትካ፣ እንታይ ሓሲብካ፣ እንታይ ኢኻ ካባይ ትደሊ ይብሎ። እዚ ኤውሮጳዊ ኸዓ ሓሲቡ ሓሳሲቡ ስለ ዝመጸ፣ ኣነሲ ፍልጠት እየ ዝደሊ። ምኽንያቱ ፍልጠት ተሂብካኒ በቲ ፍልጠተይ ገይረ ዝደለኹ ኣብ ህይወተይ ክገብር ስለ ዝኽእል፣ እንኮ ካባኻ ዝደልያ ፍልጠት ጥራይ፣ ሓንጎለይ ክፉት ግበረለይ ንኽፈልጥን ንኽመራመርን ኢሉ ይሓቶ ንኣባጅጎ ማለት እዩ። ኣባጅጎ ድማ ከምታ ቃሉ ዝበላ፣ ሕራይ እሳ እንተኾይና ድሌትካ ርኸብ፣ ርእስኻ ንኹሉ ብልሓትን ንኹሉ ምርምርን ዝኸውን ከፊተልካ ኣለኹ ይብሎ ማለት እዩ። ኣመስጊኑ ድማ ንዓዱ ይኸይድ፣ ናብ ስርሑ ይኣቱ ማለት እዩ። ድሕሪኡ ዓረብ ይመጽእ ወዘልዘል እናበለ ማለት እዩ። እትው ኢሉ ድማ፣ ንስኻኸ እንኳዕ ደሓን መጻኻ ይብሎ ኣባጅጎ። ሽዑ ተመሳጊኖም፣ ንስኻኸ እንታይ ኢኻ ትደሊ? እንታይ ባህጊ ናትካ ካባይ ትሓቶ? ይብሎ ማለት እዩ። እቲ ዓረብ ከኣ ኣነ ኢልዎ፣ ብዙሕ ስራሕን ድኻምን ኣይፈቱን እየ ኢልዎ። ስለዚ ሃብቲ እየ ዝደሊ ኣነ፣ በቃ ብቐሊሉ ጽቡቕ ዝኾነ ህይወት፣ ምቾት ዝኾነ ህይወት ከሕልፍ እየ ዝደሊ። ጸጋታትካ ኣብ ጎና ኣብ ከባቢየይ ክህልዉኒ፣ ብሰላምን ብቕሳነትን ብዘይ ስራሕ ብዘይ ጻዕርን ዝነብረሉ መንገዲ እየ ዝደሊ ይብሎ ማለት እዩ። ኣምላኽ ከኣ ከምታ ቃሉ እሱ ኢኻ ደሊኻ ኢልዎ። ኦኬ ርኸብ ከኣ ይብሎ ኣምላኽ ንዑ ድማ ኩሉ። ስለዚ ኩሉ እቲ ዘድልዮ ጸጋታት ናይ ሃብቲ ሂቡ የፋንዎ ማለት እዩ። እቲ ዓረብ ከኣ ኣመስጊኑ ይኸይድ ማለት እዩ። ድሕሪኡ ኣፍሪቃዊ ይመጽእ ማለት እዩ። ኣፍሪቃዊ ድማ ኣጋጣሚ ንሳቶም ከም ዝኣትዮም ክወፁ ከለዉ ኣብኡ ከም ዝኸዱ ስለ ዝፈለጠ ናብቲ ኣፍሪቃዊ ምስ መጸ ኣምላኽ ከኣ ኦኬ እንቋዕ ደሓን መጻእካ፣ ንስኻ እውን ከመይ ኣለኻ፣ እንታይ ኢኻ ትደሊ፣ እንታይ ሓሲብካ ይብሎ። ሕጂ ኣፍሪቃዊ ድማ ኦኬ እንታይ ኢሎም ካቶም ክልተ ይብሎ ማለት እዩ። ዋእ ንሳቶም ናቶም ኢሎም ከይዶም ኣለዉ፣ ንስኻ እንታይ ኢኻ ትደሊ ኢልዎ። ኖ ኖ ኣነስ እንታይ ከም ዝበሉ ክፈልጥ ደልየ ኣለኹ ንሳቶም ይብሎ። ዋእ ናትካ በል፣ ንስኻ ዝበልካዮ ክግበረልካ እዩ፣ እሶም ዝበልዋ ኣይገደስ ኢልዎ። ኣበይ ከ ከይዶም ኢልዎ። ዋእ እንድዒ ኣበይ ከም ዝኸዱ ዳበይ ክብሎም፣ ግን ንስኻ እንታይ ኢኻ ትደሊ ይብሎ ማለት እዩ። እሱ ኸዓ ድሕሪ ክንደይ ምስ ጸቐጦ ኣነ ንዕኦም ምስኦም እየ ክኸውን ዝደሊ ይብሎ ማለት እዩ። ምሳቶም ኢኻ ክትከውን ትደሊ፣ እሱ እዩ ድሌትካ ኢልዎ። እዎ ምስኦም እየ ክኸውን ዝደሊ ኢልዎ። እሞ ኪድ ድለዮም ኸዓ ኢልዎ። ኪድ ድለዮም፣ ንሱ እንድሕር ኮይኑ ድሌትካ ኪድ ደሊኻ ርኸቦም ይብሎ። እንታይ ማለት እዩ ሞራል ናይዛ ዕላል እዚኣ? እቲ ጻዕዳ ዘድልዮ ጸልዩ ፍልጠት ሃበኒ ኢሉ። ምኽንያቱ ፍልጠት ተረኺበ መፍትሒ ናይ ህይወተይ፣ ሓንጎለይ እንተኸፊትካለይ ባዕለይ ተመራሚረ ኩሉ እቲ ሃብቲ ባዕለይ ክሰርሖ ይኽእል እየ፣ ክፈጥሮ ይኽእል እየ፣ እቲ ዘይከኣል ከም ዝከኣል ክገብሮ፣ ህይወተይ ሽግራተይ ክፈትሕ ይኽእል እየ ኢሉ ጸልዩ። ብልክዕ ድማ ንሪኦ ኢና ኣብ ከባቢኦም መብዛሕትኡ ግዜ ኤውሮጳውያን እቲ ኣብ ግዜኦም ኣብ ትምህርትን ኣብ ጻዕርን ኣብ ምርምርን ዓቢ ጻዕሪ ዓቢ ተወፋይነት ስለ ዝገበሩ ይገብሩ ስለ ዘለዉ ኩሉ ግዜ ዝበዝሐ ምንጪ ናይ ፍልጠት ንሳቶም እዮም፣ ካብኣቶም እዩ ዝመጽእ። እታ ዕላል 100 ካብ 100 ቅንዕቲ እያ ማለት ኣይኮንኩን፣ ተግባርስ ኣለዋ። በንጻሩ ወይ ከዓ ቀጺልና ንዓረብ ተርኢና ብዙሕ ግዜ ከይጸዓሩ ወርቂ፣ ነዳዲ፣ ገለመለ ምልእ ኢልዎም ኣሎ። ከምቲ ካልእ ኣፍሪቃዊ ወይ ካልእ ጻዕሪ ድኻምን ተካሉ ዝሓድር ኣይሓድሩን እዮም፣ ግን ሽሻይ ከ ኣለዎም። እኹል ትሩፍ ሽሻይሲ ኣለዎም። ንዕኦም ዝኸውን ሽሻይ ኣለዎም። ኩሎም ማለተይ እኳ ኣይኮንኩን፣ ግን ብሓፈሻ እቲ ዕላል ማለት እዩ። ኣፍሪቃውያን ተሪኢኻ ኩሉ ጸጋ ዋላ ከለና ኩሉ ግዜ ኣብ ዓዲ ጸዓዱ ኣብ ዓዲ ዓረብ ኬድካ ጥራይ ጽቡቕ ህይወት ይመስለና። ኣዝዩ ዘሕዝን ልምድን ባህልን ናይ ኤርትራውያን ይብል ኣለኹ። ንሕናስ እስከ ተገዲድና ንበሎ፣ እስከ ኣብ ዓድና ኮፍ ዘየብል ስርዓት ስኢንና። እቶም ካልኦት ኣፍሪቃውያን ኣብ ዓዶም እንታይ ኮይኖም ኮፍ ዘይብሉ ዝብል ዘረባ ንኩሉ ሰብ እዩ ዝሕሞ። ስለምንታይ ኮፍ ኣይብሉን? ምኽንያቱ እቲ ሲስተማት ኣብቲ ዓዶም ዘሎ ኮፍ ንኽብሉ ስለ ዘየፍቅደሎም። ካብ ሩዋንዳ ተሰዲዱ ዝበሃል ሰሚዕኩም ትፈልጡ ዶ? ኣብዚ ቀረባ ሰሚዕና ኣይንፈልጥን ኢና። ሩዋንዳ ቅድሚ 20 ዓመት ልክዕ ምስ ኤርትራ ናጽነት ዝረኸበት እያ። ናጽነቶም ክረኽቡ ከለዉ ብኣዝዩ ኣስካሕካሒ ንሓድሕዶም ተሓሪዶም ተቓቲሎም ልዕሊ 200 300 ሽሕ ሰብ ተቐቲሉ ነይሩ። ኣብተን ድሕሪኣ ዝቐጸላ ዓመታት ግን ሓደ ቅርጡው ዝኾነ ምሕደራ ስለ ዘተኣታተዉ ዓዶም ካብቲ ዝነበረቶ ኣዝዩ ኣስካሕካሒ መመሰሊ ዝነበረ መመሰሊ ናይ ምዕባለ ኮይና ኣላ ኣብዚ ግዜ እዚ። ሩዋንዳ ኣዝዩ ፐርፌክት ዝኾነ ሊደርሽፕ ኣለዋ ይብል ኣለኹን። እቲ ናይ ፖል ካጋሜ ንነዊሕ ኣብ ስልጣን ጸኒሑ፣ መቸም እቲ ዴሞክራቲክ ሲስተም ኣሎ ኣይብልን እየ፣ ግን ኣትሊስት ንህዝቡ ከም ዝሓሊ ርኢናዮ ኣለና። እታ ዓዲ ናበይ ገጻ ትኸይድ ኣላ? ኤርትራስ ሓዳሽ ሃገር እያ ኢልና ብዙሕ ግዜ ንዛረብ ኢና። ሓዳሽ ሃገር ኣይኮነትን። ድሕሪ ኤርትራ ናጽነት ዝረኸባ ብዙሓት እየን። ብዙሓት ኣይኮናን። ምስ ኤርትራን ኣብ ከባቢኣን ናጽነት ዝረኸባ ኣብ ሰማይ ጠቀስ ጥርዚ ምዕባለ በጺሐን ዘለዋ ብዙሓት እየን። ስለዚ ሓዳሽ ሃገር እያ ገለገለ እናበልና ኤክስኪዩዝ ንገብሮ ነብስና ኢና ነዕሹ ዘለና። እዚ ካልእ ኣርእስቲ እዩ። ኣፍሪቃውያን ክሓልፈልና እንተኾይኑ ኣብ ዓድና ኮፍ ኢልና ሰሪሕና ዓድና ከነማዕብል ክሳብ ዘይከኣልና ትርጉም የብሉን ህይወትና። እቲ ዘሕዝን ምሕደራ ጥዑይ ስለ ዘየለ ዘዝበልሐ ዘዝነፍዐ ከክኢላ ዝተባህለ ሰብ ናበይ ይኸይድ? ኣሜሪካ ስኮላርሽፕ ረኺቡ፣ ዲቪ በፂሕዎ፣ ባባባባባ። How idiot we are! ክሳዕ ክንደይ ድንቁርና ኣለና። እቲ ፍልጠትና ንዓድና። ሕራይ እስከ ደሓን ኣጋጢሙ ኣሎ እዚ ኩነታት። ኣብ ኤውሮጳ ኣብ ኣሜሪካ መጺኻ ተማሃር እሞ ነቲ ስልጣነ ሒዝካ ከመይ ገይረ ንዓደይ ክወስዶ፣ ንዓደይ ብኸመይ፣ ንህዝበይ ብኸመይ ከንቅሕ እኽእል ዝብል ሓሳብ ክህልወና ክኽእል ኣለዎ። ሕጂ እንተዘይኮነ ድሕሪ 5 ዓመት፣ ድሕሪ 10 ዓመት ኩልና ፕላን ክህልወና ኣለዎ። ንዓድና ከነንቅሓሉን ከነማዕብለሉን ንኽእል። ምኽንያቱ ዓድና ካባና እዩ ተስፋኣ፣ ካልእ ተስፋ የብላን። ካብ ኣሜሪካውያን ዝመጽእ ምጽወታ ከማዕብላን ከመሓይሻን ኣይክእልን እዩ። ክንዕሹ የብልናን። ግዜና ንጠቀመሉ፣ ኣብታ ዘለናያ ንመሃር፣ ንሃብትም፣ ንማዕብል፣ ቁጠባና ነሐይል፣ ኣተሓሳስባና ነዕቢ። ምኽንያቱ ንዓድና ክንኮነላ ምእንታን። ንሕና እንተኾይናላ ድማ ዓድና ክትምዕብለልና ትኽእል ንኽብል ኢለ የምፅአያ። እታ ካልኣይቲ ዕላል ድማ ናይ ሃደሮብ እያ። ሃደሮብ ዝበሃሉ ኣዝዮም መስሓቕቲ፣ ብፍላይ ዓረብ ዝኽእሉ ሰባት ብዙሕ እዮም ኢንጆይ ዝገብርዎም። ብዙሕ ዋዛ ዘለዎ ሕብረተሰብ እዩ። ኣዝዩ ደስ ዘብል ዋዛታት ዘለዎም። ሕጂ ሓደ ሃደሮብ ኣብ ኤርትራ እዩ፣ ካብ ኣቑርደት ድዩ ካብ ተሰነይ ንኸረን ይመፅእ ነይሩ ንበሎ። ሕጂ እናኸደ ከሎ ኣጋጣሚ እተን ኣውቶቡሳት ናይ ኤርትራ ትዝክርዎ እንተኾይኑ ኣጋጣሚ ኣብ ጥቅኡ ስድራ ነይሮም። ሓደ ጎበዝ ምስ ኣዲኡ ነይሩ። እታ ኣዲኡ ከዓ ደርሆ ሒዛ ነይራ ንዕዳጋ ትኸይድ። ሕጂ እዚ ደርሆ ከዓ ነግራም ደርሆ እዩ። ቃቃቃቃቃቃቃቃቃ እናበለ ሞኽ ኣቢልዎም። ሕጂ በቃ ክፃወርዎ ኣይከኣሉን። እቲ ረበሻ ናይቲ ደርሆ ቀፂሉ ቀፂሉ ኣማሪሩ እቲ ደርሆ። እቲ ሃደሮብ ልዕሊ ኩሉ ረቢሽዋ። ምክንያቱ ሃደሮብ ሰላም እዮም ዝደልዩ፣ ርጉእ ህይወት እዩ ዘለዎ። በዚ ሓሸውየ ናይ ህይወት ብዙሕ ኣይንሸክዕ እናበሃልቲ እዮም። ስለዚ እዚ ደርሆ ምስ ኣጨነቆ ማለት እዩ፣ እንታይ ይብሎ ነቲ ወዳ ማለት እዩ፣ ከዕልሉ ይጅምሩ፣ ከመይ ደሓን ዶ ገለገለ ምስ ተባሃሉ፣ እዚ ደርሆ ናበይ ኢኹም ትወስድዎ ዘለኹም ገለ ይብሎ ማለት እዩ። ንዕዳጋ ኢና ንወስዶ ዘለና ክንሸጦ ይብሎ ማለት እዩ። ብክንደይ እሞ ትሸጦ? ሃደሮብ መሪርዎ እቲ ድምፂ ቃቃቃ፣ ብክንደይ ትሸጦ ይብሎ ማለት እዩ። ብ50 ናቕፋ ይብሎ ቀደም እዩ። 50 ናቕፋ፣ ኦኬ ኢሉ ሃደሮብ ከዓ ጣዕጣዕ ኣቢሉ እተን ገንዘብ ነታ ኣዲኡ ማለት ነቲ ወዲ ማለት ጣዕጣዕ ኣቢሉ እቲ ገንዘብ 50 እንካ ይብሎ ማለት እዩ። ደርሆ ሂቦ ማለት፣ እቲ ደርሆ ከዓ ይህብዎ ማለት እዩ። እንታይ ገይሩ ሽዑ ነቲ ደርሆ ውስድ ኣቢሉ ብፍኒስትራ ጉሒፍዎ። ምኽንያቱ ሰላም እዩ ደልዩ፣ እቲ ደርሆ ኣይኮነ ደልዩ። ብፍኒስትራ ምስ ጓሓፎ፣ መቸም እተን ኣዴታትና ክትፈልጠን ዲኻ፣ ዋ ኣበይ ዘሎ እዩ እዚ ደርሆይ ንጉዕፈለይ ኢላ፣ መቸም ናይቲ እንስሳ ስለ ዝኾነ ምሳ ስለ ዝነበረ ደንጊፃ ማለት እታ ሰበይቲ ጫውጫው ኢላ ከተዕገርግር ጀሚራ፣ ሓሪቓ ሕርቃና ከተውፅእ ምስ ጀመረት፣ እቲ ሃደሮብ ሕጂ እውን ኣይተዋሕጠሉን፣ ሰላም ይደሊ ነይሩ። ሰላሙ ስለ ዝደለየ እንታይ ኢሉ ቀፂሉ ነቲ ወዲ ማለት፣ ስምዓኒ፣ እዛ ኣዴኻ ትሸጣ ዲኻ ኢሉ። ንምንታይ ምዃኑ ተረዲእኩም ኣሎ። ምኽንያቱ ንሱ ሰላም ስለ ዝደሊ ዘሎ ንዓ እውን ከውርዳ ጥራይ እቲ ሓሳቡ። እንታይ ንማለት እዩ፣ ሓደ ሓደ ግዜ ሲ ሰላምና ሲ ብኩሉ ዋጋ ነታ ኣደ ከምኡ ክገብር ምሕሳቡ ኢለ ኣይኮንኩን፣ ግን ሰላም ሲ ብኩሉ ዋጋ ከም እንደልዮ ካብታ ደሮብ ክንመሃሮ ንኽእል እንታይ እዩ፣ ሰላምና ሲ ዋጋ ከም ዝሓትት ሓደ ሓደ ግዜ ክንፈልጥ ኣለና። ሰላምና ዝኸልእ ሰብ ክህለ ኣሎ፣ ደርሆ ድዩ ክጓሓፍ ኣሎ፣ ሪሊ ክጓሓፍ ኣሎ። ህይወትና ሰላም ዘለዋ፣ ርጉእነት ዘለዋ፣ ቅሳነት ዘለዋ ንክትከውን ሲ ኩሉ ዝግባእ ዋጋ ክንከፍል ቅሩባት ክንከውን ኣለና። እዚ ክብል ከለኹ ሰባት ክንጉሕፍ ማለት ኣይኮንኩን። ንካልኦት ከይጎዳእና ነብስና ኢና ክንህድም ዘለና። ሰባት ይብድሉና እንተለዉ ንምንታይ ይብድሉና ኣለዉ? ንኸዶም ስለ ዘለና፣ ንቐርቦም ስለ ዘለና። የስ፣ ኣብ ሓዳር ተኮይኑ ካልእ ኣርእስቲ እዩ። ኣብ ካልእ ነገራት ግን ዝብድሉና ሰባት ንክብድሉና ወይ ዘይሕጉሱና ሓጎስና ዘጉድሉና ሰባት ናብኦም ዘኽይድ ምኽንያት ክህልወና የብሉን። ዋላ ካልእ ሰብ ዘይንፈልጥ ተኮይንና ክንላለ ንፈትን። ምኽንያቱ ሓደ ሰብ ኩሉ ግዜ እናበደለና እናዳኸመና ትፅሕፉለይ ኢኹም፣ መሓዙተይ ወይ ኣዕሩኸይሲ ከምዚ ፅቡቕ ነገር ዘይብሎምን። እንታይ ክትገብር ምሶም ትኸይድ ኣለኻ? ግዜኻ ኣውዕዶ ምሶም። ካልእ ሰብ ድለ። ምኽንያቱ እቲ ዝኸፈ ሰብ ዓለም፣ ኣብ ዓለም እቲ ዝኸፈ ነገር ሰባት ነቲ ናትካ ፀጋታት ክንዘጉልሑ ንዑ ክድብድቡ ንዓኻ ንታሕቲ ገፅካ ክጎቱኻ ከለዉ እዚ ትራጀዲ እዩ። ስለዚ እንደ ይጎድኣካ እንተሎ እቲ ሰብ ካብኡ ዲስታንስ ግበር፣ ቀስ እናበልካ ካት ከይገበርካ ቀስ እናበልካ ናብኡ ትኸዶ ግዜታት እናውሓድካ ኪድ። ስለዚ ብኡ መንፅር ድማ ጠጠው በል፣ በይንኻ ክውን ዘይኮነ ናብ ካልኦት ድማ ክትከይድ ክትለግብ ጥዑይ ነገር ዘምፅኡልካ ነገራት ምስኦም ግዜ ሂብካ ፃዕሪ ክትገብር ኣለካ ምስኦም ንክትራኸብ ማለት እዩ። ብኡ ጌርካ ድማ ምስኦም ዝያዳ ትራኸብ ተሊካ ተኺኢልካ ዝያዳ ሓጎስ ይመፀካ ማለት እዩ። እቶም ንመጀመርያ ኣብቲ ቻነል መፂኹም ዘለኹም ሽመይ ጆርጆ ድራር ይበሃል። ኣብዚ ድራር ሾው ብዙሕ እናዘናግዐ ክምህር ዝኽእል ትሕዝቶ እዩ ዘለኒ። ካልእ ቻነል ኣብ ጂ ድራር ግን ኣዝዩ ሲሪየስ ዝኾነ ከዕብየና ዝኽእል ትምህርቲ ክትረኽቡ ትኽእሉ። እቶም ወትሩ ሓሳብ ክትቡኒ ዕላላት ክሰዱለይ ትደልዩ ሰባት ወይ ኣብ ፌስቡክ ኣብ ጆርጆ ድራር ወይ ድማ ኣብ ኢሜይለይ ክሰዱለይ ትኽእሉ ድሕሪ ምባል ከም ኩሉ ከም ወትሩ ድማ ናትኩም ኮሜንት ምትብባዕ ኣገዳሲ እዩ። የቐንየለይ። ኣብ ኮሜንት ዘይኮነ እቲ ናትኩም ዕላላት ብኢሜይል ወይ ብፌስቡክ ስደዱለይ ኣመሓይሸ ከቕርቦ ምንታን ድሕሪ ምባል እናመስገንኩ ናይ ሎሚ ስራሕ ኣብዚ ተወዲኣ ኣላ። ኣብ ካልእ ስራሕ ክሳብ ንራኸብ ኣብ ዝቐረባ ግዜ ደሓን ኩኑ። ቻው።